ሓደ opportunity ባንዳን ምስዓር ዘለና ጽምዶ እዩ እቲ ጽምዶ ምስ ኤርትራ ሰላም ኣምጺልና ኣሎ ብሓደ ገጽ ብላዕላይ ሰላም ኣምጺሉ ጽምዶ ልብ በሉ እታ ጽምዶ ሓደ ግዜ ደጋጊሞም ሰባት ክሓቱ ከለው ስኢልት ፍራስትሬሽን እምበር እዚኣ ምርዳእብያቶም ኣይኮነ ናይቲ ጽምዶ ጥቕሚ እንተነኣሰ ሰለስተ ጥቕሚ ክነግረኩም ክትሕዝዎ ነብሕልናኹም ኩሉ ግዜ ሕቶ ክትሓቱ እንተኮይኑ እውን ንዕአን ብደንብ እናስፋሕኩመን ክትከዱ ቁፅሪ ሓደ ጥቕሙ ናይቲ ጽምዶ ፍሪሲ እዩ ተመስሪቱ ናይ ኣብይ ኣሕመድን ናይ ኢሳያስን ጽምዶ ኣፍሪሱ ዝተመስረተ ጽምዶ እዩ ትክክለኛ ጽምዶ እዚ እቲው እስካዕነ ጠፍእ እዩ እስካዕነ ጠፍእ እዩ ህዝቢ ትግራይ እስካዕ ዘጥፍኡ ዝነበረ እዩ እዚ ግን ትክክለኛ ቀደሙን ክኾን ዝነበሮ ግን ሕጂ እንተኮይኑ እውን ሽግር የለን ወላ ድሒሩ እንተመፅልካ ተቀበሎ እዩ ብዋናነት ክትሓስብዎ ዘለኩም እንተ ዘይንጻመድ ነይራ ኣብይ ኣሕመድ ክጻመድ ነይሩ ትግራይ ንኸጥፍእ ዘይገብሮ ነገር ስለዘየለ እዚ እንደንለብም ንሓዞ እንተ ዘይንጻመድ ጽምዶ እንተ ዘይንፈጥር ኣብይ ኣሕመድ ክጻመድ ነይሩ ኣብዚዩ ዓብይ ጅግንነት ተፈጺሙ ከመይሉ ተሰሪሑ መን ሰርሖ ካልእ እዚኣቶም ብምልኦም ታሪክ ከውጾም እዩ ፀገም የብልኩምን ተዓባይ ነገር ብሕልናኹም ትሕዝዋ ግን ጽምዶ ሴርና ዝመስረትናዮ ጽምዶ እዩ ንዓና እንተጋሩ እየ ዝብል ዘሎ ንኤርትራውያን ክንድቲ ንዓና ዝጠቕመና ይጠቕሞም ክብልዕ እንዲዮም ነይሮም ስለዚ ጽምዶ ሴርና ዝመስረትናዮ እዩ ሰሙን ጽምዶ ሴሮም ዝመስረትዎ እዩ ናብቲ ትክክለኛ ኢና መፂና ኩለና ያ ትክክል እያ ሓደ ጥቕሙ እዚ ካልኣይ ጥቕሚ ከምኡ ስለ ዝገበርና ትክክል እውን ስለ ዝኾነ ክኸውን እውን ስለ ዝነበሮ 1,100 ኪሎ ሜትር ድፋዕ ምስባር ማለት ኣበይ ዝርከብ ኣበየናይ ዓዲ እሱ ዝከኣል ኣበይ ይርከብ ንዖም እውን ትመፂዎም ዝነበረ ናይ ኩናት ደመና ጠጠው ዘበለት ጽምዶ እዩ ንዓና እውን ትመፂና ዝነበረ ናይ ኩናት ደመና ጠጠው ዘበለት ጽምዶ እዩ ስለዚ ካልኣይ እዚ እዩ 1,100 ኪሎ ሜትር ጠጠው ቢልና ኣለና ተናስ ድፋዕ ሴርና ኣለና ማለት ሳልሳይ መሬትና ንምምላስ ተስፋ የስኒቁና ምክንያቱ ትድፋዕ እንተ ዘይስበር ብእውን በዚውን ኢና ክንዋጋእ መሃላለምና ኢና ክንጠፍእ ሕዚ ክንህሉ ከም እንኽእል ኣረጋጊፅና ምድላውና እውን ክነደላድል ብድሕሪና ዝወቕዓና ከም ዘየለ ምስ ኣረጋገፅና ነቲ ምድላውና እውን ሓጊዝዎ ተፈተወ ተጸልአ መሬት ትግራይ በፍንጮም ክመልስዎ በፍንጮም እሺ እንተኢሎም ብሰላም ንሕና እውን ንደሊ ብሰላም 3 ዓመት ሙሉእ ከም ተለመኑ ግን ኣይትረስዑ በዓል ኣብርሃም ክዕዝፉ ከለው አንተ ወይ ዘሕለፍናዮ ሪኢኹም ኢኹም ምዕራብ ትግራይ ንወይኑ እዩ ዝረአ ኢሉ ተኣምራት እዩ ከም መቐለ ዘይኮነስ ከም ዓዲግራት ዘይኮነስ ከም ሽረ ዘይኮነስ ከም ኣክሱም ዘይኮነስ ንወይኑ ኮንቴስትድ ኤሪያ ስለ ዝኾነ ሕገ መንግስቲ ብዝፈቅዶ መንገዲ መፍትሒ ክረክብ ኣለዎ ተባሂሉ ተቐሚጡ እዩ ተመልከቱ ካብዚ ወፃኢ ፕሪቶርያ ስምምዕ ተስማዕሚዕኻ ኣነ ክሰምዖ እውን ስለ ዘፅላኣኒ ዓንተ ወይ ስለ ዘርአናኩም ሕጉለት እንድዩ ንበይኖም ናይ ባንዳታት ስራሕ እንግምግመሉ ስለ ዘለኹ ንሪኦ ኢና ከምዚ ካብ ዝብሉ ንምንታይ እዩ ተረዲኡናስ ትንገብሮ ዘለና ተረዲእዎ ኩሉ 100% 100% ትግራዋይ ዘበለ ኩሉ ኣብ መኸትኡ ዘይስለፍ ታይቱም ጽይዎ ትዘርጠብጠብ ናይ ብሓቂ ከምኡ ዝገብር ነገር ስለ ዘሎ እዩ ዚና ክንርኢ ዘለና በዓል ኣብርሃም ዕሉ ዘፍለጠ መሸጣ ዝተሸጡ እዮም ኣዴታት ሒዙ ዘድፍር ሰብ እዩ ኣዴታት ትግራይ ብቅድመ ኣብርሃም እየን ዝድፈራ ነይረን ኦኬ ትግራይ ዘይበደላ በደል የብሉን ወንጀሎም ክሓብኡ ዝደልዩ ከምኡ ዝበሉ ክብሉ እዮም ብዙሕ ነገር ንሕና ከምዚ የጋግን ደገ ይሃሉ ውሽጢ ይሃሉ ትግራዋይ ኩሉ እዚኣ ተረዲኡ ዘይቃለሰሉ ምክንያት እንታይ እዩ ነፅምዶ እውን በዚ ተረዲእዎ ዘይኽ ንምንታይ ኢና እንደጋግሞ ይገርመኒ እዩ በቃ ሓደ ግዜ እዚኣ ድያ ምርዳእብያቶም ገሊኦም ይብል ደጋጊምና እውን ስለ ንዛረቦ ማለት እየና
እዚ ክንርድኦ ክንክእል ኣለና ካብኡ ግን ናይቱ ጽምዶ ክንብል ከለና ብላዕላይ ጥራሕተ ይኮነ ብታሕታይ እውን ዝኒሄ ኦፖርቹኒቲ ዓብይ እዩ ኢለ እዛም ዓብይ ኢለ እዛምን ግን ቅድሚ ናብኡ መኻደይ ነቶም ባንዳታት መልሲ ስለ ዘለዎም ገለ ሰባት ንእሽታን ቪድዮ ክጋብዘኩም ተመልከቱ ሓደ ቦስ ዛረብዎ ታሪክ ዝሸጡ ንወላዲኦም ዝሸጡ ዓዶም ዝሸጡ ህዝቢ ትግራይን ህዝቢ ወልቃይትን ሓደ ኣካል ሓደ ኣምሳል ሓደ ባህል እንዳሃለወ ክነጣጥሉ ዝዳልዩ ዳሕራይን ዓና ድማ ክሸጡና ድማ ይዛጋደዩልና ፍንጥር ይሰትዩልና ኣለዉ ፍንጥር ይሰትዩልና ኣለዉ ኢሎም ፍንጥር ምስታይ ማለት ዝኾነ ሰብ ዝኾነ ነገር ክሸይጥ እንተኮይኑ ከሻይጠካስ ፍንጥር አንግደን እንግዶት ማለት ይሰትዩልና ኣለዉ ሓቆም እዮም ኩናት ክኸፍትልና ጻድቃን ነገሩና እንዲ ኦረዲ ንስዮም ዝብሉ ዘለዉ ዞም ወላዲ ኣብ ልዕሊ እዚ ህዝቢ እዙይ ዶ ከምኡ ትብል ህዝብና ተረዲእዎም ምዃኑ ክርኢ ከለኹ ብጣዕሚ እየ ዝሕጎስ ባይዘወይ ምፍላጥ ፀገምካ ምፍላጥ ፀገም ዘምፃልካ መከራ ዘምፃልካ ምፍላይ ናይ መኸተ ፍርቂ መንገዲ ምውዳእ ማለት እዩ መን እዮም ፀላእቲ መን እዮም ፈተውቲ ኢልካ ምፍላይ ፈታዊኻን ፀላኢኻን ምፍላጥ ኣብ ፖለቲካ ዓለም ፍርቂ መንገዲ ምፍታሕ ማለት እዩ ከምዚ ንሕና ኣብ ሳይንስ እቲ ሽግር ምፍላጥ ማለት ናይ መፍትሒ ፍርቂ መንገዲ ምኻድ ማለት እዩ ይበሃል ከምኡ ማለት እዩ ካሊእ ኣቦ ክጋብዘኩም ጠቅዒ ኮለኒ ልኸይዱ ምፍላጥ ያብየና ኣቦታት ትግራይ እዮም እቶም ከምኡ ዝብሉ ዘለዉ ስለ ምምላስ ይዛረብ ዝነበረ ብርሃም እውን ሰማዕኹሞ ኢኹም እምብለይ ኢልኹም ኢኹም ኣይንኸድኒ ኢልኹም ኢኹም እዮም ኢለውርዩ እኒሆው እዚ ትኽክልም ኣይኮነን ንሕና ወያነ ተከራከርለ ወያነ እንድሕር ዘይከደስ ንሕና ክንኸይደ ይኮነ ኣዛብዳ ይገደፍና እዮም እንዶ ንብረትና እንደይወረርናን ክንደይ ሞትን ክንደይ ቅትለት እንደይገበርልናን በጀካ ወያነ ካልእ ለፅርያታ ቦታ የለይ ቅድሚ ሕዚ እውን ኣይፀርየትን ንድሕሪ ሕዚ እውን ኣይትፀሪ ካልእ እውን ኣይኽእላይ በቃ ወያነ ተኸይድ እኒሄና ንኸድ እኒሄና መሬትና ይሃውና ከምቲ ዝነበረ ስርዓትና ሕጊ ናይ ዓለም ዘሎ ይሃውና ንኸድ تزي اللي خمسي زجانون وزلوا صقي يخون مخاد أو يخون لولا نمن نزوي هنا خد كن موتي لنا خد سلمت انت يرخيوم رأي انت يرخيوم ها ناتر ايه انكو كلش ناتصاوت لنا سلازي كنت زلا وعد انت زعلا نبرت حق سنه سرعت ناوعلنا صصتا ناوعلنا بوليس ناوعلنا ممحدار انت زنبرنا يا تخوينا نخد على زي ازي تخوينا ግን ለይወጽሐው ይጽሐዩ نحنا ግን ነዚን ሞት ዝይልና እንደገና ዳግም ሞት እንደገና ዳግም ስቃይ ቆልዓ እንስሳ ቆየን እንስሳ ነን ዘን እንስሳ ከሕዲ ሒዞም ማን ካድሙ ከለው ተን መሓሲ ተን ምራኹት መንገድ ምሳአና ተአክበን ኢለን ሞይተን እንተወዲን ለኸየካ እዩ መገዛ ዓደንተን እንስሳ እኳ አው ጥሜት በጥሜት ሞይተን حراس كتولد لقمسا سين كلنا هدمه مويتا تريفا نقيصا تريفا يا ازوانا خندي شغريو كندي نبرتي توريرنا هندي شغرنا رخينا نزيدنا هندقمو نغنا ويانا تخيد نحنا نخد بتحق المسرت بتانا عالم مسرت نخيد بقى نبر نحنا نامنا نغير خالي ابنا بقى حزون انا كما كمناتي ناتي لحلفو كم ايه exactly ازين داول اندهالو تهزبي ويانا نغيت أتو تواهيلوس نويانا خبهال تقرايك تقلبت تقرايك تقرس زياز حسبو زياز شنقلاتهم بوليتيكينيا تاتي لهم ممصوم ويانا وانتو قسن ديا نبعال ابراهام زمصاتهم كوسايا نبعال كيتاچو زمصاتهم نفت درجة نسكون السايا ويانا سلازي تو أساي وصدوه حجيجن ولا افتو بريزيدنت جيتاچو كل عامت كحمسن الناس جبرت ويانا ود ورد حد عامت ملء قلدلنا زجبرت نايش ما قل عوالا كم زي زجبرت ويانا من دم رص ويلوم سبب خمت سأنس تأمراتي بقى مالت بزح نجر كزارونا عندهم جن ناي قل خو ونيجليون أنا ناي حباري تسقم أبي كم زلت تسقم مفلات جن ناي مفتحي توسنه غعزو مخارج سلا زخونه نوعيه الزاره وزلخ